ኣምባሳደር ኤርትራ ኣብ ሪፓብሊክ ምስሪ ኣቶ ፋሲል ገብረስላሴ ምስ ሚኒስተር ሕርሻን ጸጋታት መሬትን እታ ሃገር ዶክተር ዓድል ኣልብልታጅ ተራኺቡ ኣብ ምዕዛዝ ክልተኣዊ ዝምድና ዘተኮረ ዘተ ኣካይዱ። ብ19 ጥቅምቲ ኣብ ከተማ ካይሮ ኣብ ዝተኻየደ ርክብ ክልቲኦም ሰበ ስልጣን ኣብ ምዕዛዝ ክልተኣዊ ዝምድናን ምልውዋጥ ተመክሮን ክኢላዊ ዓቕምን ከም እተዘራረቡ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ርክብ ኣምባሳደር ፋሲል ኤርትራ ምምዕባል ጽላት ሕርሻን ምድንፋዕ እቶታውነት ሕርሻን ንእተካይዶ ዘላ ጻዕርን ወፍርን ብዝምልከት መብርሂ ድሕሪ ምሃብ፣ ኣብዚ መዳይ እዚ ብፍላይ ድማ ኣብ ሕርሻዊ ምርምር ተመክሮ ምስሪ ኣገዳሲ ምዃኑ ኣብሪሁ። ሚኒስተር ሕርሻን ጸጋታት መሬትን ሪፓብሊክ ምስሪ ዶክተር ዓድል ኣልብልታጅ ብወገኑ፣ ምስሪ ኣብ ዝተጠቒሱ ዘሎ መዳያት ምስ ኤርትራ ክትተሓባበርን ተመክሮ ክትለዋወጥን ቅርብቲ ምዃና ኣረጋጊጹ። ሎሚ ዓመት ብዝነበረ ህጡር ክራማት ቀረብ ኣእካል ኣብ ዕዳጋታት ብምውሳኹ ኣብ ከተማ ከረን ዋጋታት ኣእካልን ጥረታትን ይንክይ ከም ዘሎ ኣብታ ከተማ ዝርከቡ ነጋዶ እኽሊ ሓቢሮም። ንሳቶም ኣብ ሓበሬቶም ኣብ ዕዳጋ እኹል ቀረብ ምስ ዝህሉ ብዝፍጠር ተወዳዳርነት ዋጋታት ከም ዝንኪ፣ ስለዚ ድማ ተጠቃሚ ህዝቢ ከም ዝረብሕ ብምጥቃስ፣ ዝረአ ዘሎ ምንካይ ዋጋታት ምስቲ ብብዝሒ ክኣቱ ትጽቢት ዝግበረሉ ዘሎ ኣእካል መሊሱ ከም ዝወርድ ዘለዎም እምነት ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዋጋ እኽሊ ካብ ናይ ዝሓለፈ ዓመት ጎዲሉ ምርኣዮም ውጽኢት ናይቲ ኣብ ሕርሻን ምርግጋጽ ውሕስነት መግብን ዝግበር ዘሎ ገዚፍ ወፍሪ ከም ዝኾነ ብምጥቃስ፣ ሓረስቶት ተሪፍዎም ንዘሎ ዕማማት ብትግሃት ክዓዩ ኣዘኻኺሮም። ውጽኢት ሰናይ ክራማትን ኣቐዲሞም ዘሰላሰልዎ ቅድመ ምድላዋትን ድሮ ክርእይዎ ምጅማሮም ብምጥቃስ ድማ፣ ሓረስቶት ብናይ ሎሚ ዓመት ውጽኢት ከይተዛነዩ ንዝበለጸ እቶት ንዓመታ ግራውቶም ብእዋኑ ከዳልዉን ክጅርፉን ተላብዮም። ኣብ ከምዚ ብርኩት ፍርያት ዝረኣየሉ ኩነታት ብገለ ዘይሓላፍነታውያን ነጋዶ ምጽጻይ ፍርያት ካብ ዕዳጋታት ከም ዝረአ ዝጠቐሱ ገለ ወሃብቲ ርእይቶ፣ ምምሕዳር ከተማ፣ ዞባን ካልኦት ዝምልከቶም ኣካላትን ነዚ ተርእዮ እዚ ግቡእ ክትትልን ክገብሩሉ ስጉምቲ ክወስዱሉን ጸዊዖም። ኣብ ዞባ ማእከል ንኡስ ዞባታት በሪኽ፣ ሰረጀቓን ጋላ ነፍሕን ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ይካየድ ኣሎ። ኣብቲ ብ19 ጥቅምቲ ዝተጀመረ ምርጫ፣ ወከልቲ ምምሕዳር ዞባ ተረኺቦም ኣብ ዘስምዕዎ ቃል፣ መንግስቲ ማሕበራዊ ፍትሒ ንምንጋስ ብዘካየዶ ዘሎ ጻዕሪ፣ ህዝቢ ኣመሓደርቱ ክመርጽ ምሉእ ናጽነትን ባይታን ተጣጢሕሉ ከም ዘሎ ብምግላጽ፣ ህዝቢ ነዚ ተረዲኡ ብግቡእ ክኣልዩ፣ ከመሓድሩን ብተወፋይነት ክነጥፉን ይኽእሉ እዮም ዝበሎም ክመርጽ ኣዘኻኺሮም። ተሳተፍቲ ብወገኖም ኣብ ስራሕ ዝጸንሑ ኣመሓደርቶም ብሓደስቲ ንምትካእ ዝካየድ ዘሎ ምርጫ መርኣያ ናይቲ ህዝቢ ኣብ ኣገባባት ምርጫ ኣጥሪዎ ዘሎ ንቕሓት ከም ዝኾነ ጠቒሶም፣ ካብ ስምዒት ሓራ ኮይኖም ነቲ ምርጫ ከም ዘካይድዎ ብምግላጽ፣ ኣብቲ ምርጫ ዝተዓወቱ ህዝብን መንግስትን ዘሰክምዎም ሓላፍነት ብግብሪ ኣብ ምትርጓም ብንጥፈት ክዋስኡ ዘለዎም ጽኑዕ እምነት ገሊጾም። ዛጊት ዝተመርጹ ኣመሓደርትን ኣካየድቲ ስራሕን ንኤሪና ኣብ ዝሃብዎ ሓበሬታ፣ ምሕደራ ከቢድ እኳ እንተኾነ፣ እምነት ኣንቢሩ ንዝመረጾም ህዝቢ ብቕንዕናን ብዘይኣድልዎን ከመሓድሩ ድልውነቶም ኣረጋጊጾም። ኣብዚ ክሳብ 31 ጥቅምቲ ዝቕጽል ምርጫ፣ ኣብ ነፍሲ ወከፍ ምምሕዳር ከባቢ ሓደ ኣመሓዳሪ፣ ሓደ ኣካያዲ ስራሕን ሰለስተ ኣነባበርቲ ዓድን መምስ ተጠባበቕቶም ከም ዝምረጹ፣ ደቂ ኣንስትዮ ኣብ ኩሉ ደረጃታት ዘርእየኦ ዘለዋ ተወዳዳርነት ድማ ዝምስገን ምዃኑ ዝረኸብናዮ ሓበሬታ የነጽር። ተርእዮ ተመሓላለፍቲ ሕማማት ብሓፈሻ፣ መልከፍቲ HIV ኤድስ ድማ ብቐንዱ ንምግታእ ንቕሓት መንእሰያት ክብርኽ ከም ዝግባእ ኣብ ከተማ ከረን ኣብ ዝተዋህበ ኣስተምህሮ ተሓቢሩ። መልከፍቲ HIV ኤድስ ናብ ዜሮ ንምውራድ ብዝተገብረ ጻዕሪ ንዝተረኽበ ውጽኢት ኣብ ምዕቃብ መንእሰያትን ተምሃሮን ልዑል እጃም ከም ዝነበሮም ዝገለጹ እቶም ነቲ ኣስተምህሮ ዝሃቡ ሰብ ሞያ ጥዕና፣ ቀንዲ ግዳያት ናይቲ ሕማም መንእሰያት ብምዃኖም፣ ንጠንቅን ሳዕቤናትን ከምኡውን ኩሉ ኣገባብ ምትሕልላፍ ናይቲ ሕማም ብግቡእ ፈሊጦም ንነብሶምን ሕብረተሰቦምን ክከላኸሉ መኺሮም። ካብ ሆስፒታል ከረን ዶክተር ሳሙኤል ተስፋልኡል ኣብ ዝሃብዎ መግለጺ፣ መንእሰያትን ተምሃሮን ኣብቲ ቀዛፊ ተመሓላለፊ ሕማም ዘለዎም ኣፍልጦ ክብርኽ ቀጻሊ ጎስጓስ ከም ዝካየድ፣ ብኡ መጠን ድማ ንቕሓት መንእሰያት ይብርኽን ናይ ባህሪ ለውጢ የምጽኡን ምህላዎም ጠቒሱ፣ በቲ ቫይረስ ዝተለኽፉ ድማ ተነጽሎ ከይተሰምዖምን ተስፋ ከይቆረጹን ነብሶም እናተኸናኸኑ ህይወቶም ክመርሑን ኣብ ዝግበር ናይ ጎስጓስ ንጥፈታት ኣበርክቶኦም ከዕዝዙን ኣተሓሳሲቡ። ነርስ ሕሪቲ ክፍላይ ብወገና፣ ብመሰረት እቲ ክብ እናበለ ዝመጸ ንቕሓት ሕብረተሰብ ተጠቃምነት መናውሒ ዕድመ መድሃኒት እናተለምደ ምምጽኡ ብምሕባር፣ ግዳያት መድሃኒት መዓስ ከም ዝወስዱ ከም ዘለዎም ብግቡእ ክፈልጡን ኣገባብ ክጥቀሙሉን ኣገዳሲ ምዃኑ ኣረዲኣ። ካብ ማሕበር ብድሆ ኣቶ ዓብዱ ዑመርን ወይዘሮ ምጽላል ግራይን ኣብ ዝሃብዎ ርእይቶ ድማ፣ መንእሰያት ማእገርን መጻእን ሃገር ከም ምዃኖም መጠን ክጥንቀቑ፣ ሕብረተሰብ ድማ ንግዳያት እዚ ሕማም ክሕብሕብ፣ ክሕግዝን ከተባብዕን ተላብዮም። ኣብ መወዳእታ ተሳተፍቲ ዝተዋህቦም ኣስተምህሮ ነብሶም ክገትኡን ክጥንቀቑን ኣዝዩ ሓጋዚ ምዃኑ ብምግላጽ ዝካየድ ጎስጓሳት ብዝለዓለ ክቕጽል ኣዘኻኺሮም። ነበርቲ ሓውሲ ከተማ ፎሮ ውሕሉል ኣገባብ ብምዝውታር ካብ ምብኻን ማይ ክጥንቀቑ ኣቦ ወንበር ኮሚተ ማይ ንኡስ ዞባ ፎሮ ኣቶ ሳልሕ ሱሌማን ኣዘኻኺሩ። ንኤሪና ኣብ ዝሃቦ ሓበሬታ ኣቶ ሳልሕ፣ እቲ ካብ ዊዓ ብጸሓያዊ ጸዓት ተጨንጊዑ ልዕሊ 3 ኪሎ ሜትር ናብ ሓውሲ ከተማ ፎሮ ዝተዘርግሐ ሻምብቆታት ማይ ንህዝቢ ኣብ ሰለስተ ነቑጣታት ብቡምባን ካብ ባስካን ይዕደል ከም ዘሎ፣ ነበርቲ ግን ነዚ ረኺቦሞ ዘለዉ ጸጋ ብግቡእ ኣብ ክንዲ ዝጥቀምሉ ቆልዑ እናለኣኹ ከባኽንዎ ይረኣዩ ስለ ዘለዉ፣ ምስ ኩነታት እቲ ክሊማ እዚ ኣገባብ፣ ይቕሬታ፣ ምግባር ኣገዳስነቱ ዕዙዝ ምዃኑ ኣረዲኦም። ነበርቲ ኣብ ዝሃብዎ ርእይቶ፣ ከባቢ ገዛውቶም ካብቲ ብሰንኪ ዘይግቡእ ኣጠቓቕማ ማይ ብዝሰዓበ ዕቋር ማይ ብጣንጡ ተሸጊሮም ከም ዘለዉ ብምግላጽ፣ ዝምልከቶ ኣካል ቅልጡፍ ፍታሕ ክገብረሉ ጸዊዓ።